ሓዳር ምስ ወዲ ዓደይ መወዳእታ ክፋል ፍቕራዊ ዛንታ أنت كابوروب تمرين يقول عبخيات سلسمت أنت كل دعليلا بفينستراك الكلمسولة زرعات تختأمن أي كألة بقصبات نبوليسيكوا كدول حاسبة أنت نبرت تليفورا أوشت جزاس لزجرفتا عندها بيت ناوشتي تملسل نسبو جنو جرور حنيب ومثنا عبيوات فاسك توت قرب ترفع كله جد بخياتنا يودو نسمع عريقو فتعرن وعاتو سمعلو نعاخسي مكباس ميرو أنت مو أبكر محسن ودين دمو خنو عند بلا جديفو عمرت رفع بلمو عمند بهو تسجيو عين عند تمت تجرو بخلت يدو عند حقق من سرسارو كاتسلم نساو جنا نيتي تحني أتو سنها تنفاس قرص عند بلتك سادا عند حزت وره عند بلت كلها هندبت بحيل معصو تخفت بولايس ببوغنو وتا بمحا شغوط مكو انت وطاوطلو نايسن بعد ملكت كيرا تصقيو مستر ايوم هذا كابتن بولايس كيتنقساس اندابل تصقمو يأداو ندحريت اسيرو ناي بوليس مكينا صانو نسمحا چاكينو سلازي چكنلا كموت نسكلا دحنا نزيادا وحسنت قداماي رديت انداتو هابت بامبولاس وسدوا ودوم انت هنا عمرو كبكي دحر مصنا حنتي كابتن بولايس حقيقه ابي داس كم زبل جبرتمو نايت غدي زغارو كصاوتو زو على دخام غيرو نخدقس يزي ايوسدن مسترغاغات حجها حساب انت زغبرك كتصنحي تخسي دخ مستو حالت بسماي فدي بر ايكسوني سلازبلت بتناتو حق مسارات بقدما فتنه قتلت بحق حساب زدانه أبيت معصرتي داغونو جزء مستمرسات نتا جزء صالح اتاكت مودليا بفلاي اتاني مود اتا تنفاسا كتفانو لا حاسيبا زنبرت بوتا كابت جزء زيكون كينو امبر فلي ابيلا قوريصا انت تدربيا اين صلات نيرا امبركه نتي فتابي انتو كندغلي اداو سلاتذكرا ليتون انت هنا كدقس ايك عالتن مصي زحانكا اندا مسلا كتبهرر جمرت كمزي لأنت قصيلة ودي أبز بصحك بصحكو كتصللي سلازي جزاك أي على أبز بالمدام دم تعبت صحت دحان إتاو نتي كنا تفا أبجمت بالمتا جزاك رخولا جزي سلازي سدو كابتا جزء من قد 10 ساعات نبتي كل وجم بدليتها مسارات الرخبولا أنت مسكن باسم أمريكا مخاد زستدك إلما أبجمت كأتخ عباد من مبال دهر مست قمار شجار حش كترفو مخاد يزي عندا وسد أبز كدل أوان والفتات نفس العات نفسي وزد هبلك نفس خيدكم سلشوت خون نفس خا أنت زفتها خا نخالك فتو مالت زبتي كم وسعيتو أنت بمفساس كديو أنت سلمو غرخاتك مسب مرد زبحاللن دحار نابزي تدلي قنصة عطو قيمتا حرقان سلازقوا صركان تسفا قريسكا منباركا ترغم مس انكالو ابناي قحسم غيزي وسانخا تنفاس تطف دهرايتولن دحار كا ترغم حدار امنتي امنت انت زيلو حدار مالت غزا بزي مسارت وي كا كم عبرد استصحفه صحف مالتي قال كيدان زتمحالكايو اب امنت مركوس بمغباري سابيتخا امن تختونالكا انت دليخا مجمرتا نسخا امونكن وين نفسخا فلما امنا انت زيكونو نفسو كف داي بمطرطار كتحلفو يها كم وصعيتو ناتوم استولدو قلقوت اب جمت كايتخا وغه صفه قوي كوني لا العالم مسكدك بفلاي اب اوروبا انت كوينو عقل غيرو زتحاد سب انت زي ترخيو اتي سبنا مقتال يغوي مخناتي اوروبا زبل منفسو حديمو
እምነት ኣብ ዝጠፍዓሉ ደረጃ ስለ ዝበፅሐ ሰይጣን ከም ድለይቱ ኣብ ዝደልዮ ሰዓት ግዜ ኣብ ርእስኻ ሸሸ ክብል ሙሉእ ዕድል ስልጣን ስለ ዝረኸበ ኣብ ዘይሓሰብካዮ መዓት ይእትወካ። ብፍላይ ኣብ መንጎ ሰብ ሓዳር ፍቁራት ምጉርፋጥ ክመጽእ ከሎ እቲ ሓደ ሓዊ እንተኮይኑ እቲ ሓደ ማይ ኮይኑ ነገራት ከዘሓሉ እንተዘይፈቲኖም ንእሽተይ ቀዳድ ባሕሪ ክትኣክል ግዜ ኣይወስደላኒ። ስለዚ ብዝተኻእለካ መጠን ክትረዳዳእ ትፍትን። ልዕሊ ዓቕምኻ ምስ ዝኸውን ግና ካብ ትረዳድኦ ትጎራፈጦ ዝበዝሕ እንተኮይኑ ነገራት እንዳገፍሑ ምስ ከደ ናበይ ገጹ ከም ዝኸይድ ፍሉጥ ስለ ዝኾነ እሞ ከዓ ሕርቃን ኣብ ዘይሓሰብካዮ መዓት ከውድቐካ ስለ ዝኽእል እንተኽኢልካ ነብስኻ ምቁፃሪ እንተዘይኮይኑ ግና ካብ ሰብ ምቕታል ዝዓቢ ክፉእ ነገር ስለ ዘየለ ምፍታሕ ስለ ዝሓይሽ ትፋታሕ ኣሲሩ ብሓይሊ ንበር ዝብለካ ሰብ የለን። ነብስኻ ነፃ ጌርካ ምሰይ ትኸይዳ ምስ ዝበልካዮ ሰብ ክትነብር ትኽእል ኢኻ። ስለዚ ደጋጊሜ ዝብለካ ዝኽእል ነገር እንተሎ ኣብ ቤት ማእሰርቲ ብዓቕሊ ነብስኻ እንዳሓለኻ ጠባኻ ኣማሓሽካ ክትወፅእ ፈትን። መድፈንለት ኣካየዳኻ ጽቡቕ እንተኮይኑ ኣብ 4-5 ዓመት ክትወፅእ ትኾን። ኣርኩ ክበፅሖ ምስ መፀ ዝተዛረቦ እንዳተሰላሰለ ናይ ቤት ማእሰርቱ ህይወቱ ተተሓዞ። ኣዲኣን ሰምሃር ኣውሪዳ ኣደይባ ኩሉ ጌጋታታ ስለ ዝተረድኣ ህይወታ ምስ ዝደለይቲ ሰብ ክትመርሕ ኣፍቂዳትለያ። ንዘፍቀረኪ ዝሓለይኪ ዘክበርኪ ወዲ ዓድና ክትምርዖ ፅቡቕ እንዲ ነይሩ የግዳስ ብሽም ወዲ ዓድና ኢለ ኣብ ዘይኮን ሰብ ስለ ዝኣተኹኺ በዲለኪ ሞ ዛጓለ ይቅረ ግበረለይ ስለ ዝበለት ይቅረ ክበሃለልኩም እንተኮይኑ ይቅረ በሉ ስለ ዝብል እቲ ቅዱስ ቃሉ ይቅረ ይራትለያ። ሰምሃር እቲ ዘጋጠማ ነገር ብቀሊሉ ክሰዳ ኣይከኣለን። ገለ ኳሕ እንተይሉ ልባ ብስምባደ ኣብ ተኣትወዩ ዝጠፍኣ ዝኾነ ናይ ምቕታል ዘረባ እንተሰሚዓ ንሰሙ መላእታ ብግቡእ ኣይደቅስን እያ። ጸጸኒኻ ትብሕርር ለይቲ ለይቲ ተሕተፍትፍ ከምዝታት ምስ ኮነ ኣዲኣ ጠቕሊላ መፂኣ ምስኣ ምቕማጠ ካብ ትጅምር ድሮ 5 ወርሑ ኣቑፂሩ ነበረ። ስምዐኒ እንዶ ሰምሃር ጓለይ መስራሕ ፈተሕ ክንደይ ዝወስድ ኣብዚ ዓዲ በለት ኣዲኣ ኮፍ ኢለን ቡን እንዳሰትያ ዘዕልላ ዘለዋ። ይሄ ደደውንኪ ዲ 6 ወርሒ ዝወስድ ኣዲኣ ምዝ ጨካን ክትፋትሒ እንተደሊኺ ክትፈትሕዮ ትኽእል ኢኺ ስለ ዝበለታ ነዚ ደኣ እንታይ መንጋር ደሊሉ እንዳበለት ካይወዓለት ካይሓደረት ብጠበቓ መንገዲ ጉዳይ ፍትሕ ዝጀመረት። ዳሃን ዓዳ ሕድስ ቀሪኑ ዝኸውን ጽቡቕ ዛጓለይ እዚ ኣረሚነ ብጌጋ ከማን ኣብ ጥቓና ክቀርብ የብሉን ናይ ወዱ ነገሪ ንሱ ከዓ ሕጋዊ መዕለዊ ክንገብረሉ ኢና ኣብ ዝብል ምርዳእ በፅሓ። ህይወት ብከምዚ እንዳቐጸለት ከላ በረኸት ኣፍቃሪኣ ነበር ናብቲ ንሳ ትቕመጦ ከተማ ንሰለስተ ወርሒ ብስራሕ ምክንያት ስለ ዝተቐየረ ናይ ኣጋጣሚ ኣብ ውሽጢ ሱፐርማርኬት ምስ ተራኸቡ ኣደግቲ ክሳብ ዝስንብዱ ብኣውታ በርሓወይ እንዳበለት ብጉያ ከይዳ ዝተጠምጠመቶ። ካብቲ ምርኦ ብጌጋ ተራኺቦም ኣይፈልጡን። እዚ ኩሉ ዘሕለፈቶ መከራ ካይሻቐሊላ ፈፂማ ኣይነገረቶን። ምእንቲ ርእሱን ስርሑ ሶላር ፓነል ምትካል ስለ ዝኾነ ምስ ትካሉ ኮይኑ ንኣፍሪቃ ጌሹ ዝነበረ ተበላሻ ምስ ረኣያ ሓዳር ከምዘይጠዓማ መስክሩለይ ኣይደልየሉን። ማራ ኣደንገጸቶ ከብዱ በልአቶ።
ቀዳም ስለ ዝነበረ ናብ ገዝኦ ምኻድ ገዲፎም ናብ ካፈ ምስ ኣተው ዘጋጠማ ካብ መጀመርታ ብዝርዝር ክትነግሮ ጀመረት። እቲ ሓደ ግዜ ክሳዳ ስዕማ ዝነበረት ኣፍቃሪቱ ተሓኒቓ ክትሞት ስለ ዝተረኣዮ ከይተረድኦ ንብኣት ሰዓሮ። ኣንታ ኣብዚ ዓለም ክንደይ ጨካን ሰብ እዩ ዘሎ? እዚኣስ ወደይ ኢድካ የእቲኻላ ዘይትናኸስ ኣብ ምንታይ ይውኢላ? ኣብ ክንዲ ክበርለይ ኣንብበለይ ምባል ድዩ እንዳበለ ብውሽጡ ስሒቡ ኣብ ሕቕፍኡ ሸጎጣ። ከም ናይ ቀደሙ ፀጉራ እንዳደራረዘ ደጋጊሙ ኣብ ግንባራ ሰዓማ። ድሕር ደጊም ናትእኺ ወደኺ ከም ወደይ ገይረ ክዕብየ ነዚ ኣብ ውሽጥኺ ዘሎ በሰለ ሓኺኸ ኣብ ናይ ሓጎስ ባሕሪ ከንሳፈኪ ማዳ ዝመልኦ ገጽኪ ንግስቲ ጽቡቓት ንኽትመስሊ ክከናኸነኪ ዓለም ብኣና ተስፋ ከይትቆርጽ ከም ሸጣውንቲ ዘለዉ መልኣክቱን ከም ዘለዉ ከረጋግጸለይ ሰምሓረይ ግዜ ንዋሕ ይሕፀር ብዘይገድስ ፈጣሪ ናትካ ዝበሎ ማንም ክወስደልካ ስለ ዘይክእል እነሆ ደጊምና ተራኺና ድሕር ደጊም ከም ዕምባባ መስከረም ክደምቂአኺ እንዳበለ ደጋጊሙ ኣብ ግንባራ ሰዓማ። ሎም መዓንቲ ሂዜ ዝመጻኹ ነዚ መስል ነይሩ። ከም ቀደምኩም ሓናፅሬቱ ኣብ ታሕቲ ጸሓፉ ላይክ ግበሩ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ብካልኦት ትሕዝቶ ክሳብ ንራኸብ ኣብ ዘለኹምዎ ሰላምን ጥዕናን እንዳተመነኹልኩም ሰሰናዩ